ልዑልን ቅዱስን ዝኾንካ እግዚኣብሔር ኣምላኽና፣ ስለዚ ትኹል ቃልካ ነመስግነካ ኣለና። ሰናይ ኣምላኽ ኢኻ እግዚኣብሔር ኣምላኸይ። ኣባኻ ተመርኪዝና ተማዕቂብና ዝጎደለና ነገር የልቦን። ኩሉ ዝኸውን ደሎ ብዛ ዓለም ንስኻ ትፈልጥ ኢኻ። በዛ መዓልቲ እዚኣ ድማ እግዚኣብሔር ኣምላኸይ ንዓይን ንኣሕዋተይን ክትብለና ዝደለኻ ሓሳብ ኣሎ። ቃልካ ትኹል እዩ፣ እሙን እዩ፣ ህይወት እዩ። ወእግዚኣብሔር ኣምላኸይ፣ ኣብዚ ደው ኢለ ዘለኹ እግዚኣብሔር ኣምላኸይ፣ ካባይ ዝኾነ ደይኮነስ ካባኻ ዝኾነ ቃል ክዛረብ ንዓይ ኣፍ ስለ ደገበርካኒ የመስግነካ ኣለኹ። ወእግዚኣብሔር ኣምላኸይ፣ እዚ መጓሲ ድማ በዚ ሰዓት እዚ እግዚኣብሔር ኣምላኸይ ነቲ ኣነ ደው ኢለ ድዛረቦ ዘለኹ ቃል ጥራሕ ክሰምዕ፣ ካባይ ደይኮነስ ካባኻ ዝኾነ ቃል ጥራሕ ኣብ ውሽጢ ክስቆር፣ ህይወት ክኸውን ድማ ጽልይ ኣለኹ። እግዚኣብሔር ኣምላኸይ፣ ንዝተረፈ ግዜ እስኻ ሕለፎ፣ ተዛረበና፣ ንሕና ድማ ክንሰምዕ፣ ሰሚዕና እውን እግዚኣብሔር ኣምላኸይ ክንእዘዘካ። ኣበርትዓና፣ ደገፈና፣ እምነትና ወስኽ። ብጎይታ ብኢየሱስ ክርስቶስ ስም ኣሜን። ኢየሱስ ክርስቶስ ጎይታ እዩ። ኣብዚ ሕልፍ ኢለ ዘንበብክዎ ቃል ብዙሕ ደፍርሕ ነገር እዩ እግዚኣብሔር ኣምላኽ ዝዛረብ ዘሎ። ቅለውላው ዓለም ክኸውን፣ ሓሶት ነቢያት ክትንስኡ፣ ንሰባት ከጥፍኡ፣ ዓመፃ ክበዝሕ፣ ፍቕሪ ክትዝሕትል እንዳበለ ይዛረብ። ኣብ መወዳእታ ግን ወንጌል ክሳብ መወዳእታ ናብ ኩሉ ህዝቢ ከም ድንገር ይዛረበና። ሓደ ተስፋ ዘለና እሱ እዩ። እቲ ቅድሚ መወዳእታ ዓለም ምዃኑ ወይ ጎይታ ደጊሙ ስጋዕ ድመጽእ እዚ ኩሉ ነገር ክፍጸም እዩ እሞኒ ኣይትሰንብዱ እዩ ድብለና ደሎ። ኣይትፍርሑ፣ እቲ ክኸውን ዘለዎ ክኸውን እዩ። እስኻትኩም ግን ጽንዑ፣ ጽንዑ እዩ ድብል። እግዚኣብሔር ኣምላኽ ዝተመስገነ ይኹን። ክሳዕ መወዳእታ ዝዕገስ፣ ዝዕገስ ክብል ከሎ ኣብቲ ጎይታ ዘቐመጠና ስፍራ ከይንዘብል ከይንወድቕ ምእንታን እዩ እግዚኣብሔር ኣምላኽ ኣቐዲሙ ዝዛረብ ዘሎ። ኣብ ኩነታት ከይንውከል፣ እቲ ንውከሎ ጎይታ ግን ነዚ ኩሉ ከም ንሓልፎ ቃል እዩ ዝህበና ዘሎ። ኩነታት ኣባና ክመጽእ ዶ? እወ ክመጽእ ክእል እዩ። ሰባት ኢና፣ ኣብዛ ዓለም ኢና ዝነብር ዘለና። ግን እዚ ኩሉ ክኸውን ከሎስ እቲ ደዓበየ ኣምላኽ ምሳና ከም ዘሎ ክንፈልጥ እዩ እግዚኣብሔር ኣምላኽ ኣቐዲሙ ዝዛረብ ዘሎ እሞኒ እግዚኣብሔር ኣምላኽ ዝተመስገነ ይኹን። ትማሊ ድዩ ቅድሚ ትማሊ ኣብ ሞሮኮ ድዩ ኮይኑ ዘሎ እዚ መሬት ምንቅጥቃጥ? ብዙሓት ሰባት መይቶም። ትማሊ ኒውስ ሰሚዐ፣ ሰባት ነጊሮምንስ ኒውስ ተሰማዕኩስ ካብ 2000 ንላዕሊ ሰባት ጠፊኦም እብለና። እታ ከተማ ጠቕላላ ዓንያ እያ። ኩምራ እምኒ ጥራሕ እዩ ኮይኑ ዘሎ። ቅድሚ ሕጂ ድማ ኣብ ተርኪ ከምኡ ሰሚዕና ንርና ኢና። ብዙሓት እዮም መይቶም፣ በሽሓት። I don't know፣ 45,000 ገለ ኣቢሉ ካብኡ ንላዕሊ ክኸውን ይኽእል እዩ። እዚ ኩሉ ክኸውን ከሎ ግን ኣቐዲሙ እዚ መጽሓፍ ቅዱስ መዓስ እዩ ተጻሒፉልና? ቅድሚ 2000 ኣቢሉ ድኸውን? ድሕሪ ክርስቶስ እዩ ተጻሒፉ። የሱስ ክርስቶስ እዩ ተዛሪብዎ። እዚ ኩሉ ክመጽእ ከም ዝኾነስ ኣቐዲሙ ተፈሊጡ እዩ። ሰባት ስለ ድኾንና ግን ንዝንግዕ ኢና። በዚ ኩሉ ኩነታት ክንሓልፍ ግድን እዩ ኣብዛ ዓለም ከለና። ሙቐት በዝሕ፣ የቃጽል ብዙሕ ነገራት። ኣብታ ድሕሪ ገዛይ ሓንቲ ዝተኸልክዋ ፒች ነራ፣ ዓመት ዓመት ዝበልዓ ሓንቲ እያ፣ ብዙሕ ኣይኮነትን ተፍሪ። ለብዘበን ግን ብዙሕ ሒዛ፣ ብዙሕ ፍረ ባህ ኢልኒ። ድሓለፈ ወርሒ ግን እቲ ዝነበረ ሙቐት ይሕሪርዋ። ከመይ ሓዚነ፣ ክንዲ ምንታይ ሙቐት ከም ዝነበረ። በዛ ኦም እዚኣ እኳ ብዓይነይ ዝረኣኽዎ፣ ሰባት ግን ክንዲ ምንታይ ይጠፍኡ ከም ዘሎ ኩላህና ንርኢ ኢና። ብዙሕ ግዜ ኒውስ ደይ ንሰምዕ እንዳኾንና እምበረ፣ ኒውስ እንድሕር ከፊትና ዘፍርሕ ነገር ኢና ንሰምዕ። ሰባት መይቶም፣ ሙቐት ከም ዝኾይኑ፣ ማይ በርቲዑ፣ ውሕጅ ከም ሰብ ቀቲሉ፣ በቃ ብዙሕ ደፍርሕ ነገር ኢና ንሰምዕ። ሰብ ምስ ሰብ፣ መንግስቲ ምስ መንግስቲ ዘሎ ኹናት ኢና ንርኢ። ናይ ጥፍኣት ነገር ኢና ንሰምዕ እምበረ፣ ናይ ልምዓት ነገር ብዙሕ ኣይንሰምዕን ኢና። ነዚ ኩሉ ግን ልብና ክወስዶ የብሉን። ምክንያቱም ካብኡ ንላዕሊ ዝኾነ ጎይታ ምሳና ኣሎ። ኢየሱስ ክርስቶስ ጎይታ እዩ። ካብ ኩነታት ንላዕሊ ዝኾነ ጎይታ ምሳና ኣሎ። እቲ ኣባናን ምሳናን ዘሎ ኢየሱስ ናብኡ ክንሓስብ፣ እቲ ድሃበና ተስፋታት ክንዝክር ዝገብረና ኢየሱስ ክርስቶስ ስሙ ይባረኽ። ነዚ እዩ ኣብ ልበይ ክመላለስ ቀንዩ እሞኒ፣ ኣጋጣሚ እቲ ናይ ትማሊ ዝረኣኽዎ መሊሱ የሕዚንኒ ስለ ዝነበረ። ሰብ ክጠፍእ ከሎ ማህ ኣይብለካን እዩ። ምነዳ ንጎይታ ደይፈለጠ ሰብ ክጠፍእ ከሎ ክልተ ሞት እዩ። ብህይወት ኣቐዲሙ እቲ ድሞቶ ማለት እዩ፣ ዘለኣለማዊ ሞት። እቲ ብዚ ምድሪ ድማ ምስ ስድርኡ ተሓጒሱ ዝነብር ሰብ ክፍለዮ ከሎ ከመይ ሓዘን ከም ድመጽእ ቀሊል ኣይኮነን። ዝሓለፈ ሰሙን ጓል ሓትነይ ሃንደበት ከይዳ ናብ ጎይታ። ሓሚማ ከም ዝነበረት ፈሊጠ ኣለኹ፣ ግን ቁሩብ ሕማም እዩ። እንዳዛረብናያ ድንገት እያ በቃ ስቕ ኢላ ከይዳ። ይሕዝነካ እዩ ከም ሰብ ክፍለየካ ከሎ ሰብ። ግን ናይ ኣምላኽ ሓሳብ ኣብዚ ምድሪ ከለና እቲ እሱ ደፍቀረና ፍቕሪ ነንሕድሕድና ክንፋቐር ብተግባር ከነርእዮ ይደሊ። ሰባት ናብ ጥፍኣት ከይከዱ እቲ ናይ ጎይታ ፍቕርስ ክንገልጸሎም። ኢየሱስ ክርስቶስ ጎይታ እዩ። እሞ ሰብ ክፍለየካ ከሎ ቀሊል ኣይኮነን። እዚ ኩሉ ጥፍኣት ክኸውን ከሎ ግን ኣምላኽ ስቕ ኢሉ እዩ ድርኢ ደሎ ዝመስለና፣ ወይ ኢድ ኣምላኽ ትእዛዝ ኣምላኽ ዘለዎ ድዩ ዝመስለና? ኣይኮነን። ኣምላኽ ኩሉ ሳዕ ይጽውዓና እዩ ዘሎ። እቲ ኣብ መስቀል ዋጋ ዝኸፈለልና ኢየሱስ ክርስቶስ ደሙ ዘፍሰሰልና ኢዱ ኩሉ ሳዕ ሕጂ እውን ዝርጉሓት እየን። ንዑ እዩ ዝብል ዘሎ። ሰባት እግዚኣብሔር እንታይ ገረካ ኢልና ክንማርር እዩ ዝደሊ ጸላኢ። ከም ሰብ ጥፍኣት ክንርኢ ከለና፣ ንፈትዎ ሰብ ክፍለየና ከሎ ንኣምላኽ ከነማርር ቀረባ እዩ ዘሎ ጸላኢ፣ ኣብ ጥቓና እዩ ዘሎ። ከምቲ ቃል ኣምላኽ ድብለና ጸላኢ ኣብ ዙርያኹም ከም ዝበልዕ ኣንበሳ ይጓዝም ኣሎ እንዲ ድብለና፣ ኮርሰና ክበልዓና እዩ ዝደሊ። ኣብቲ ኩነታት ንጥምት እንድሕር ኮይና ናብ ምረት ኢና ንኸይድ። እቲ ናህና ጥፍኣት ኣይረኣየናን እዩ። እቲ ንሕና ድገብሮ ዘለና በደል፣ እቲ ገጽና ካብ ኣምላኽ ደርሓቕናዮ፣ እሱ ይኮና ድርእየና። ጸላኢ ደርእየና እንታይ እዩ? ኣብቲ ኩነታት፣ ኣብቲ እዋናዊ ኩነታት ክንጥምት፣ ንእግዚኣብሔር ከነማርር፣ ኣንታ ኣምላኽ ኢልናስ ምረትና ናብ እግዚኣብሔር ከነቕርብ፣ ክንዲ ብምስጋናን ብልማኖን ነቕርበሉ፣ እግዚኣብሔር እንታይ ገረካ፣ እንታይ በዲለካ፣ እቲ ንሕና ንእግዚኣብሔር ዝገበርናዮ ክንጽብጽብ ንጅምር። እቲ እሱ ዝገበረልና ግን ኣብ ምርሳዕ ንኣቱ። ጸላኢ ነዚ እዩ ዝደሊ። ብጌታ ብኢየሱስ ክርስቶስ ስም ነዚ ሓሳብ ካባና የርሕቆ። ኢየሱስ ክርስቶስ ጎይታ እዩ። ሕጂ ኢድ ኣምላኽ ኣላታ ይብልናን ኣይኮነን ትኽትዕ ኣብዚ ዓለም ዝኸውን ዘሎ። ምናልባት ኣምላኽ ስቕ ኢሉ ክርእየና ክእል እዩ። ሓሳብ ልቦም ይግበሩ እንዳበለ ስጋዕታ ናይ መወዳእታ መዓልቲ ግን ብትዕግስቲ እዩ ዝጽበየና ዘሎ። ሓሳብ ልቦም ይፈጽሙ። ምናልባት እኩይ ሓሳብ ኣብ ውሽጦም፣ ኣብ ውሽጢ ሰባት እንድሕር ሃልዩ ብሰባት ገሩ ይዛረብ፣ ይዛረብ፣ ይዛረብ እሞኒ ሓንሳብ ሓንሳብ ስቕ ክብል ይኽእል እዩ። እግዚኣብሔር ስቕ ኣይበልኩም ይሕዋተይ። እግዚኣብሔር ጣልቃ ክኣቱ ንፈቱ። ኣብ ህይወትና ጣልቃ እንድሕር ኣትዩ ንሰናይና እዩ። እግዚኣብሔር ስቕ እንድሕር ኢልና ግን ገጽና ናብ ኣምላኽ ተደይመሊስና ናብ ጥፍኣት ኢና ንኸይድ። ጥፍኣት ውፅኢት ሓጢኣት እዩ። ጥፍኣት ውፅኢት ሓጢኣት እዩ። ንኣብነት ብምሕረት ንሓወይ ክዕረቆ እግዚኣብሔር ኣምላኽ ኣብ ልበይ ተደይ ኣቐሚጥዎ፣ እቲ ናይ ሓወይ በደል ጥራሕ ድፅብፅብ እንድሕር ኮይነ ናብ ቂም እየ ድኸይድ፣ ናብ በቐል እየ ድኸይድ፣ ንዑ ኸጥፍእ እየ ድሓስብ። እዚ ሓጢኣት እዩ። ጎይታ ኢየሱስ ክርስቶስ ንሃዋርያት ክጽልዩ ከለዉ እንታይ ኢልና ክንጽሊ ኢሎም ምስ ሓተትዎ ድነገሮም ሓደ ቃል ኣብኣ እንታይ እያ? ንዝበደሉና ምሕረት ከም ዝገበርናዮ ከምኣ እንደ ኮነት እንትብል በደልና ሕደገልና ትብል ቀጺላ እያ ትመጽእ። ንሕና ኢና እቲ ቅድም በደልና ክሕደገልና ምእንታን ነቲ ንበደልናዮ ሰብ ምሕረት ንሓትት። ብዙሕ ግዜ በደልና ኢና ንጽብጽብ፣ እቲ ሰብ ዝበደለና፣ እቲ ንሕና ዝበደልናዮ፣ እቲ ንሓውና ደቀየምናዮ፣ ብፍላጥና ይኹን ብደይ ፍላጥና ምሕረት ክንሓትት ብዙሕ ግዜ ድልዋት ኣይኮንናን። እዚ ባህሪ ሰብ እዩ። ብሌም ንክገብር ኣይኮንኩን፣ ግን ባህሪ ሰብ እዩ። ባህሪ ኣምላኽ ግን ምሕረት ኣቐዲምና ንኽንገብር ቅድሚ ምሕረት ምሕታትና። ኢየሱስ ክርስቶስ ጎይታ እዩ። ስለዚ ጥፍኣት ውፅኢት ሓጢኣት እዩ። ውፅኢት ሓጢኣት እዩ። ውፅኢት በደል እዩ። ነዚ ኢና ኣብዚ ሰሙን እዚ ኣብ ልብና እግዚኣብሔር ኣምላኽ ኣብ ዓመት እንተወሓደ ክልተ ግዜ ንሃገርና ሒዝና ክንቀርብ። ክንቀርብ ከለና ግን ኣብ ቅድሚ ኣምላኽ ሕቶ ኣይኮንናን ሒዝና ንቕርብ። ኣቐዲምና ቅድም ንርእስና በደለኛ ምዃንናስ ክንእመን፣ በደለኛ ምዃንና ክንእመን፣ ንእግዚኣብሔር ምሕረት ክንሓትት፣ ብንስሓ ኣብ ቅድሚ ኣምላኽ ክንቀርብ ከለና እግዚኣብሔር እቲ ሒዝናዮ ድመጻና ጾር ከነራግፍ ከለና እግዚኣብሔር ኣምላኽ ድማ ጸሎትና ይሰምዕ። በዚ መንፈስ ኢና ሰሙን ሙሉእ ክንጽሊ ከለና እግዚኣብሔር ኣምላኽ ኣብ ውሽጥና ተስፋ ዝሃበና፣ ዝሐደሰልና፣ እቲ ዝሃበና ተስፋስ ከም ተሓደሰ ፈሊጥና ንምስጋና ሎሚ ድመጻና። እግዚኣብሔር ኣምላኽ ሰናይ እዩ። ብዙሕ ግዜ ገጽና ናብ ኣምላኽ ምምላስ ከድልየና እዩ። ብዙሕ ግዜ፣ ሓንሳብ ኣይኮነን ኣብ መዓልቲ፣ ግን ኩሉ ግዜ ገጽና ናብ ኣምላኽ እንድሕር መሊስና፣ እግዚኣብሔር ኣምላኽ ንምሕረት ኩሉ ሳዕ ድልው እዩ። እሞ ሰባት ኢድ ኣምላኽ ኣላቶ ኣብዚ ኩሉ ጥፍኣት ኢሎም ዝሓስቡ እንድሕር ኮይኖም፣ ኣምላኽ ኩሉ ሳዕ ሓሳቡ ሰናይ እዩ። ኩሉ ሳዕ ሓሳቡ ሰናይ እዩ። ፈቃር ኣምላኽ እዩ። መሓሪ ኣምላኽ እዩ። ምሕረቱ ድማ ኩሉ ሳዕ ሓድሽ እዩ። እዛ መዓልቲ እዚኣ ሓዳስ እያ። ወኖ ባህ ኢልና ናብ ቅድሚ ኣምላኽ ክንቀርብ ከለና፣ እግዚኣብሔር ኣምላኽ መሓሪ ምዃኑ፣ ሓድሽ ነገር ንዓይ ንዓኹምን ከም ዘለዎ ፈሊጥና ስለ ንመጽእ እዩ። እግዚኣብሔር ኣምላኽ ዝተመስገነ ይኹን። እሞ ሰባት ፈሊጦም ይኹን ከይፈለጡ መዓይቲ ሰይጣን ይኾኑ ኣለዉ። ኣብ ክንዲ ገጽ ኣምላኽ ዝደልዩ፣ ነቲ ደሎ ጸገም፣ ነቲ ነገራት ባዕሎም ክዕርይዎ እንዳዘደሉ፣ ነቲ ጸሊ ብጸሊ መልስዎ፣ ኩናት ተኮይኑ ብኩናት ክስዕሩ ደልዩ፣ ግን ንእግዚኣብሔር ኣየቐደምዎን። ሓሳብ ኣምላኽ ኣየቐደሙን። እግዚኣብሔር ድማ ስቕ ክብል ይኽእል እዩ። ዝሓለፈ ክልተ ሰለስተ ዓመት የስተንትኖ ነረ። ኣብ ምድሪ ሲ ብዙሕ ነገር ይኸይዱ። ሕማም ዲደ ይመጸና፣ ኩናት ዲደ ረኣና፣ ድርቂ ዲደ ይመጸ፣ ውሒዝ ዲደ ይመጸ፣ ሰባት ድቀተለ፣ ወይስ መሬት ምንቅጥቃጥ ድዩ? እዚ ኩሉ ዓንቶይ ዘንበብክዎ ኩሉ ሲ በዛ ዘመንናስ ርኢናያ ኢና። ብዙሕ ከይከና ክልተ ሰለስተ ዓመት። ኣሕዋተይ፣ ገጽ ኣምላኽ ንድለይ። እግዚኣብሔር ኩሉ ሳዕ እዩ ዝጽውዕ ዘሎ። ካብ ፍቓድ ኣምላኽ ምውጻእ ማለት ናብ መገዲ ጥፍኣት ምእታው ማለት እዩ። ካብ ፍቓድ ኣምላኽ ምውጻእ ማለት ናብ መገዲ ጥፍኣት ምእታው ማለት እዩ። እዚ ክርድኣና ደሊ። ኣብ ኢሳይያስ ከምዚ ትብል ቃል ኣሎ፣ ኣውፅኤ ከንብብ እየ። ኢሳይያስ 43፣ "ኣነ ከም ዝኾንኩ ምእንቲ ከተስተውዕሉን ክትፈልጡን ክትኣምኑን ሲ ንስኻትኩም ምስክረይን እቲ ዝሓረኽዎ ባርያይን ኢኹም።" ሰለስተ ነገር ኣብዚ ዝዛረብ። ከተስተውዕሉ፣ የሕዋተይ፣ ምስትውዓል ይሃልወና። ክትፈልጡ፣ ክትኣምኑ። እዚ ምስ ኮነ ምስክር ኣምላኽ ከም ዝኾንናስ ኣምላኽ መሪጽና እዩ። ኣምላኽ ሓርይና እዩ። ቅድመይ ኣምላኽ ከቶ ኣይተደኮነን፣ ድሕረይ ከኣ ኣይክኸውንን እዩ። ኣነ፣ ይብል እግዚኣብሔር ኣምላኽ፣ ኣነ እየ እግዚኣብሔር፣ ብጀካይ መድሓኒ የልቦን። ኣነ እየ ዝገበርኩ፣ ዘድሓንኩ፣ ዘስማዕኩ፣ ካልእ ኣምላኽ ከኣ ኣብ ማእከልኩም ኣይነበረን። ስለዚ ንስኻትኩም ምስክረይ ኢኹም። ኣነ እውን ኣምላኽ እየ፣ ይብል እግዚኣብሔር ኣምላኽ። ካብ ጥንቲ ኣነ እየ፣ ካብ ኢደይ ዘድሕን ከኣ የልቦን። ኣነ እገብር፣ ክኽልክል ዝከኣሎ ድማ መን እዩ? ንኣምላኽ ሓሳብ ጠውዩ ክቐይሮ ዝኽእል መን እዩ? ማንም የለን። ክገብር ይኽእል፣ ክኽልክሎ ዝኽእል ድማ ዋላ ሓደ ነገር የለን። ሓደ ኣምላኽ እውን የለን። ብጀካ እግዚኣብሔር ኣምላኽ ካልእ ኣምላኽ የልቦን እዩ ዝብለና ዘሎ። እግዚኣብሔር ኣምላኽ ዝተመስገነ ይኹን። ብዙሕ ሰብ በዚ እዋን እዚ የዒንቲ ከለዎ ኣይርእን እዩ። የእዛን ከለዎ እውን ኣይሰምዕን እዩ። ነንሕድሕዱ ዝገብሮ ጽልኢ ነቲ ቃል ኣምላኽ ካብ ደይ ምርኣይ፣ ነቲ ቃል ኣምላኽ ካብ ደይ ምስትውዓል ወይ ካብ ደይ ምስማዕ እዩ። ነዚ እግዚኣብሔር ኣምላኽ የዒንቲ ከለዎ ደይርኢ፣ የእዛን ከለዎ ደይሰምዕ ህዝቢ ዝብል። ካልእ ኣምላኽ ክህልወና ኣይደልንን እግዚኣብሔር። ቀናእተኛ ኣምላኽ እዩ። ኣነ እየ ኣምላኽ፣ ካልእ የለን። ነዛ ንነብራ ዘለና ምድሪ ኮነን እግዚኣብሔር ኣምላኽ ሰሪሕዋ። The whole universe በልዎ። ካብ ዩኒቨርስ ወጻኢ ኣሎ ዝተባህለ ነገር ኩሉ እግዚኣብሔር ኣምላኽ ባዕሉ እዩ ገሪዎ፣ ባዕሉ ደኪንዎ። ካልእ የለን እዩ ዝብለና ዘሎ እሞኒ። ኣሕዋተይ፣ ናይ ኣምላኽ ጽውዓ ሕጂ እውን ኣሎ። እዚ ቃል እዚ ንእስራኤላውያን ጥራሕ እዩ ተዘሪቡ ዝብሉ ሰባት ኣለዉ፣ ኣብ ኦሪት ዝነብሩ ሰባት። ኣነ ንስኻትኩም ግን እዚ ቃል እዚ ትኹል ቃል እዩ፣ ናይ ኣምላኽ ቃል እዩ፣ ህያው ቃል እዩ። ነዚ ቃል ኢና ንኣምን። ምክንያቱም ካብኡ ንላዕሊ ጎይታ ኢየሱስ ክርስቶስ ደሙ ዘፍሰሰልና፣ ዝተበጀወና ሕሩያቱ ኢና። ኢየሱስ ክርስቶስ ጎይታ እዩ። እስራኤል ከም ንፈልጦ ኣብ ኦሪት ዝተመርጸ ህዝቢ እዩ፣ ዝተሓርየ፣ ንእግዚኣብሔር ኣምላኽ ከምልኽ ክሰግድ ዝተመርጸ፣ ናይ እግዚኣብሔር ሓለዋ፣ ናይ እግዚኣብሔር ምሕረት፣ ናይ እግዚኣብሔር ተኣምራት እንዳዘከረ ኣምልኾ ንእግዚኣብሔር ክህብ፣ ካልእ ኣይኮነን ዕዮ ተዋሂብዎ። እግዚኣብሔር ብዙሕ ነገር ንእስራኤል ገረላ እዩ። ንእስራኤል ገረላ እዩ። እስራኤል ክብል ከለኹ እዛ ሕጂ ዝረኣናያ ዓዲ ኣይኮነትን። ግን እግዚኣብሔር ዝመረጾም ነቶም 12 ወለዶ ኣብ ኦሪት ሕጊ ብሙሴ ሂብዎም። ነቲ ሕጊ ግን ክፍጽምዎ ኣይከኣሉን። ካብ ኣምላኽ ዓልዮም ወፂኦም። ነዚዩ መን ክኸደለይ ዝብል ሓሳብ ኣብ ኣምላኽ መጺኡ ጎይታና ኢየሱስ ክርስቶስ ሰብ ኮይኑ ኣብ ማእከልና ዝመጸ። ሰብ ኮይኑ እቲ ብሕጊ ሰብ ክፍጽሞ ዘይከኣለ ኣምላኽ ክነሱስ ሰብ ኮይኑ ዋጋ ዝኸፈለ፣ ኣብ መስቀል ደሙ ዘፍሰሰ፣ ንዓይ ንዓኻትኩምን እቶም ርሑቓት ዝነበርና፣ ቅድም ኣብ ኦሪት ዘይተመረጽና፣ ኣህዛብ ተባሂልና ተፈሊና ዝነበርና፣ ንእግዚኣብሔር ከነምልኽ ዕድል ዘይነበረና፣ ውሉድ ክንከውን ዝጸውዓና የሱስ ክርስቶስ ጎይታ እዩ። እዚ ተስፋ ከም ዘለና ኣብ ልብና ከነቋጽሮ የድልየሊ። እግዚኣብሔር ነዚ እዩ ሕጂ እውን ክጽውዓና ዝደሊ። ከተስተውዕሉ ብለና ኣሎ። ቃል ኣምላኽ ብዙሕ እዩ ተነጊሩ ኣሕዋተይ፣ ብዙሕ እዩ ተነጊሩ ቃል ኣምላኽ። እዚ ወንጌል ድማ ኣብ ሙሉእ ዓለም ከይበጽሐ ጎይታ ተመሊሱ ኣይመጽን እዩ። ክንዲ ምንታይ ይዕገሰና ከም ዘለዎ ትርእዩ ዘለኹም? ትዕግስቲ ኣምላኽ እዩ ኣባና በዚሑ እምበረይ፣ ከም ግብርናስ በደለኛ ኢና። ከም ግብርና በደለኛ ኢና። ኣብቲ ስራሕ መስቀል እኮ ዋላ ሓንቲ ዝወሰኽናዮ ነገር የልቦን። ኩሉ ተፈጸመ ክብል ከሎ የሱስ ክርስቶስ ዝተረፈ ነገር የልቦን ማለት እዩ። ንምድሓንና ፍቓድና ጥራሕ ኢና ሂብናዮ። ዓማጺ ኣምላኽ ኣይኮነን። ነዚዩ ድማ ወንጌል ክንገር ኣለዎ። ሰብ ድማ ብፍቓዱ ናብ ጎይታ ክምለስ ኣለዎ፣ ናብ ኣምላኽ ክምለስ ኣለዎ። ነዚ ጻውዒት ክሰምዕ ኣለዎ። ብዓመጻ ኣይኮንና ንሰባት ናብ ኣምላኽ ነምጽኦም፣ ወይ ብሓይሊ ኣይኮንና ሞጊትና ኣይኮንና ነምጽኦም። መንፈስ ቅዱስ ተደይተንኪፎ ካልእ ይትረፍ ኢየሱስ ጎይታ ኢሉ እኳ ክዛረብ ድኽእል ሓደ ሰብ የልቦን። ርትዒ ልቢ ካብ ኣምላኽ እዩ። እቲ ወንጌል ግን ክንገር እዩ። ብመን እዩ ዝንገር? እግዚኣብሔር መዓየይቲ ደልዩና፣ ንዓይ ንዓኻትኩምን መሪጹ። እዚ እኮ ዕድል እዩ ተዋሂብና። ኢየሱስ ክርስቶስ ጎይታ ምዃኑ ኣሚንና ስለ ተቐበልናዮ፣ ጎይታ ድማ ብኣይን ብኣኻትኩምን ክዓይ ደልዩ። ኣምባሳደሩ ክንከውን፣ ክንነግረሉ፣ እቲ ምድሓን ብጎይታ ብኢየሱስ ክርስቶስ ጥራሕ ከም ዝኾነ ክንነግረሉ። ኢየሱስ ክርስቶስ ጎይታ እዩ። ከነስተውዕል ደልየና ኣሎ ኢየሱስ። እዚ ምስትውዓል ኣባይን ኣባኻትኩምን ይኹን። ምስትውዓል ይኹን። ምሒር ንጎይታ ክንፈልጦ፣ እቲ ድልየት ኣባና ዘለዎ ሲ እንታይ ምዃኑስ ክንፈልጦ፣ መዓልታዊ ምስኡ ርክብ ክንገብር፣ ሪሌሽንሽፕ። ምክንያቱም እግዚኣብሔር ኣምላኽ ናይ ሕብረት ኣምላኽ እዩ። ከምቲ ምሳሌ ገይሩ እሱ ደቐመጦ፣ ኣብ ወልድ መንፈስ ቅዱስ ኢሉ ናይ ስላሴ ተምሳሌት ኣባይን ኣባኻትኩምን ክኸውን እደሊ። ሕብረት ምስ ኣምላኽ፣ ሕብረት ኣብ ሕድሕድና። እዚ ድልየት ኣምላኽ እዩ። ኩሉ ሳዕ ክንዝክር፣ ኩሉ ሳዕ ብምስጋና ክንቀርብ ከለና፣ እግዚኣብሔር ንዓይ ሎሚ እንታይ ኣለካ? እንታይ ቃል ኣለካ? ኢልናስ ንእግዚኣብሔር ብጸሎት ድማ ክንቀርብ። ኣብቲ ቃሉ ድማ እንታይ ኢኻ ሎሚ ትዛረበኒ ኢልናስ ክንደልዮ፣ ክንፈልጦ ይደሊ። እግዚኣብሔር ኣምላኽ ዝተመስገነ ይኹን። ምስትውዓል ይሃበና ኣሕዋተይ። እዚ ናይ ሎሚ ኣብ ልበይ ዝተቐመጠ ሓሳብ። እሞ የዒንትና ይከፈታ ወዶ፣ የዒንትና ይከፈታ። እዚ ንሕና ንሪኦ ክልተ ዓይኒ ኣይኮነን፣ ግን ናይ ውሽጢ የዒንቲ ጎይታ ኣብ ውሽጥና ኣቐሚጥዎ ኣሎ። ብመንፈስ ንጎይታ ንደልየሉ። ብመንፈስ እንታይ ትዛረበኒ ኢልካ ኣለኻ ኢልናሲ ንሰምዓሉ የእዛን ኣለና ኣብ ውሽጢ። ኢየሱስ ክርስቶስ ጎይታ እዩ። እዚ ብርሃን ድማ ንህዝብና ይኹን። እዚ ምስትውዓል ንህዝብና ይኹን። እዚ ነሩ ጸሎተይ ኣብ ሰሙን ሙሉእ። ምስትውዓል ንህዝብና ክኸውን ምእንታን፣ ምርኣይ ንህዝብና ክኸውን ምእንታን፣ ካብ ኩሉ ንላዕሊ ርትዒ ደምጽእ መንፈስ ቅዱስ ልቦም ክትንክፍ፣ ልቦም ክትንክፍ። ካልእ ኣይኮነን። እዚ ኣብ ኩነታት ንሪኦ ዘለና፣ እዚ ግበር ኣሎ፣ እዚ ግበር ኣሎ ኣይኮነን ንጠቕመና። ግን እግዚኣብሔር ቅድም ንልቢ ህዝብና ክትንክፍ። ንልቢ ህዝብና ክትንክፍ። ሽዑ ምስትውዓል ክመጽእ እዩ። የሕዋቴ፣ እዚ ብደይ ምጥርጣር ንኣምነሉ ቃል ኣምላኽ እዩ። ብደይ ምጥርጣር ክንዝምር ከለና ዓንቶይ ንእግዚኣብሔር ኣይንጠራጠሩን ኢና። ከመይ ከም ዝገብር ኣይንፈልጥን። ግን እግዚኣብሔር ይገብር ዶ? የስ፣ ይገብር እዩ። ዝኽልክሎ መን ኣሎ? እዚ እዩ እዚ ቃል ሕጂ እንታይ ዝብለና ደሎ፣ ዝምስክረልና ደሎ። ብሓደ ይኹን ብኻልእ እግዚኣብሔር ይዛረበና ኣሎ። ኣብ ጸሎት ተዛሪብና፣ ኣብ መዝሙር ተዛሪብና፣ the same ቃል እዩ ድማ ሕጂ እውን ዝዛረበና ደሎ። ኢየሱስ ክርስቶስ ጎይታ እዩ። ናይ እግዚኣብሔር ሓልዮት ኣለና። ናይ እግዚኣብሔር ምሕረት ዝበዝሓልና ህዝቢ ኢና። እዚ ሓልዮት፣ እዚ ምሕረት ኣብ ህዝብና ክኸውን እዩ ጸሎትና ዝነበረ። እግዚኣብሔር ድማ ክገብሮ እዩ። ከመይ ከም ዝገብሮ ኣይንፈልጥን፣ ግን ከም ዝገብሮ ግን ተዛሪብና እዩ። ኣሚንና ድማ መስኪና ኢና። ኢየሱስ ክርስቶስ ጎይታ እዩ። ህያው ቃል እዩ ተዋሂብና። ጎይታና ኢየሱስ ክርስቶስ ከምዚ ኢሉ፣ ወንጌል እቲ ምስጢር እንታይ እዩ? ሰባት ናብ ጎይታ ክመጽእዎ ዶ? ኣነ ኢሉ ኢየሱስ ክርስቶስ፣ መገድን ህይወትን ሓቅን እየ። ብጀካይ ናብ ኣቦ ዝኸይድ ወላ ሓደ የለን። ሕጂ ብዙሓት መንገዳት ከም ዘለዉ ንርኢ ኢና ማለት እዩ። ኣብቲ ፍልልይ ክዛረብ ኣይደልን እየን፣ ግን ሓደ መገዲ ከም ዘሎ ክዛረብ እፈቱ። በዚ ይኹን በቲ ንኺድ፣ ንእግዚኣብሔር ኣብቲ እሱ ዝሓሰቦ ሓሳብ ንኣትወሉ መገዲ ጎይታና ኢየሱስ ክርስቶስ ጥራሕ እዩ። ናቱ ሓሳብ ጥራሕ ሃሰስ ክንብል፣ ናቱ ሓሳብ ጥራሕ ክንሰምዕን ክንገብር እንተ ደይክኢልና፣ እግዚኣብሔር ኣምላኽ የእዛኑ ስቕ ክብለና ክእል፣ ከይሰምዓና። ነዚ ኣብዚ ዓለም ሃይማኖት እኮ ብዙሕ እዩ ዘለና፣ ውሒድና ኣይኮነን። የሱስ ክርስቶስ ሃይማኖት ክውስኽ ኣይመጸን። ኣብ መጽሓፍ ቅዱስ ከንብብ ከለኹ የሱስ ክርስቶስ ብዛዕባ ሃይማኖት ብዙሕ ኣይተዛረበን፣ ኣይተዛረበን ክብል ንኽእል። ዋላ ሓንቲ ብዛዕባ ሃይማኖት ኣይሰበኸን። ግን መገዲ ኢሉ ብዛዕባ ኣቦን ብዛዕባ ርእሱን እዩ ተዛሪቡ። ብዛዕባ ኣቦን ብዛዕባ ርእሱን። ልኡኽ ኣቦ ኮይኑ ከም ድመጸ፣ ንዓይ ዝረኣየ ነቦ ከም ዝረኣየ፣ እዚ እዩ ዝብል ዘሎ። ሕጂ የዒንትና ተኸፊተንሲ ንክርስቶስ ክንርኢ፣ ክርስቶስ ክንርኢ። በቃ ኣነ ንስኻትኩምን እኮ ክርስቶስ ክስቀል ከሎ ኣይተፈጠርናን ኣይነበርናን። ቅድሚ 2000 ዓመት ይገርዎ። ግን ብእምነት ንክርስቶስ ኣብ መስቀል ርኢናዮ፣ ኣብ መስቀል ጠሚትናዮ። እቲ ስሌና ዝኸፈሎ ዋጋ ርኢና፣ እቲ ቃንዙ ርኢና። ይሕዋተይ፣ ነዚ ድኒና ኣሚንና መጺና። እዚ ምርኣይ ንህዝብና ክኸውን፣ እዚ ምጥማት ንህዝብና ክኸውን፣ ሃረርታና እዚ እዩ፣ ጽምኣትና እዚ እዩ። እዚ ክኸውን ዝኽእል ግን ትሪ ልቢ ህዝብና ክስበር ክኽእል ኣለዎ። ትሪ ልቢ ህዝብና ክስበር ክኽእል ኣለዎ። የሱስ ክርስቶስ ጎይታ እዩ። መንፈስ ቅዱስ ክሰርሕ እዩ። ኣሕዋተይ፣ እዚ ተኣማሚንና ጥራሕ ንጸሊ። ነዚ ተኣማሚንና ጥራሕ ንጎይታ ንመስክር። በቃ ካልእ ነገር ኣይኮኑን ክዛረብ ዝደሊ። የሱስ ክርስቶስ ጎይታ እዩ። ኩነታት ኣይወስደናን እዩ። ኣብ ዮሃንስ የሱስ ክርስቶስ ከምዚ ኢሉ፣ "ኣባይ ሰላም ምእንቲ ክትረኽቡ ነዚ ነገርኩኹም" ኢሉ። ነየና እዩ ነጊርዎም? ሰላም ኣባይ ምእንቲ ክትረኽቡ። ብዙሕ ዓለም በቃ እቲ ምንዋጽ እንድሕር ነቕልበሉ ኮይናስ ድርብሽ ነገር፣ ደናውጽ ነገር ኢና ኣብ ልብና ንገብር። ግን ኢየሱስ ክርስቶስ ኣቐዲሙ ነጊርዎም። ኣቐዲመ ክነግረኩም፣ ሰላም፣ ሰላም ምእንቲ ክትረኽቡ። ኣብ ዓለም ከለኹም መከራ ኣለኩም ኢሉ። እግዚኣብሔር መከራ ከም ዘሎ ይፈልጥ እዩ። ኣብዚ ኩሉ ቅልውላው ንነብር ከም ዘለና ይፈልጥ እዩ። ግን ጎይታ ምሳና ኣሎ። ናይ ኢየሱስ ክርስቶስ ሰላም ምሳይ ኣሎ፣ ምሳኹም ኣሎ። እዚ ጥራሕ ንሓዞ። ኣቐዲመ ኢሉ፣ ቅድሚ እቲ ኩነታት ከይኮነስ፣ ኣቐዲመ እነግረኩም ኣለኹ። ኣብ ዓለም ከለኹም መከራ ኣለኩም። ነዚ መከራ ግን ኢሉ ቀጺሉ፣ ነዚ መከራ ስዒረዮ ኢሉ። ኣብ ዝተሳዕረ መከራ ኢና ንነብር ዘለና። እዚ ስጋ ኣብዚ ገዲፍናዮ ንኸይድ ኢና። ኣሕዋተይ፣ ንድሕሪት ዝመልሰና ነገር ናይ ስጋ ኣይኮነን። ንቕድሚት ንኽንጥምት ግን ጎይታ ኣሎ ምሳና። ኣብ ዝተሳዕረ መከራ ኢና ጸብለል ክንብል። ምክንያቱም ኢየሱስ ክርስቶስ ነቲ መከራ ስዒርዎ እዩ። ንዓለም ስዒርዋ እዩ። ነዛ ዓለም ስዒርዋ እዩ። ተመሊሱ ከም ድመጽእ ዓብዪ ተስፋ ሂብና እዩ። ብህይወት ዘንብረና ድማ እዚ ተስፋ እዩ። ኣጆኹም ኢልና። ኣጆኹም። ሰብ እካ ኣጆኻ ክብለካ ከሎ ትብርትዕ። ከምኡ ዶ ኣይኮነን? ድኽም ኢልካ ከሎ እንድሕር ሰብ ርእዩሲ፣ ኣጆኻ፣ ንፉዕ እንዲኻ እስኻ እንድሕር ኢልካስ፣ ኣብ ውሽጥኻ ብርታዐ እዩ ዝውስኽ። ከምኡ ዶ ኣይኮነን? ጎይታ እኮ እዩ ኣጆኹም ዝብለና ዘሎ። ኣጆኹም። ንዓለም ስዒረያ እየ። የሱስ ክርስቶስ ጎይታ እዩ። እቲ ድሃበና ተስፋ ክንዝክር ይገብረና። ነዚ እዩ ጎይታስ ኩሉ ሳዕ መዓልታዊ ምስኡ ርክብ ክንገብር ከለና፣ ኣብ ቃሉ ኩሉ ሳዕ ዘበርትዓና ነገር ኣሎ። ኣብ ቃሉ ኩሉ ሳዕ ተስፋ ኣሎ። እቲ ተስፋ መዓልቲ መዓልቲ እንዳተሓደሰ ከይድ ከሎ፣ ኣብ እግዚኣብሔር ዘለና እምነት ጸብለል እንዳበለ መጽእ። ኣብ በረኽቲ የውፅኣና። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታን ኣምላኽን እዩ። ኣጆኹም፣ ኣጆኹም ዝብል ቃል ናይ እግዚኣብሔር እሙን እዩ። ንእግዚኣብሔር ደይኣመንና ደኣ ንመን ክንኣምን? ከምኡ ዶ ኣይኮነን? ኣብ ሰባት ብዙሕ ግዜ እምነት ኣለና፣ ፍሉጥ እዩ። ምክንያቱ ንሰብ ተደይኣሚንካዮ ምስ ሰብ ክትነብር ኣይትኽእልን ኢኻ። ፍሉጥ እዩ። ሰብኣይን ሰበይትን ብሓንሳብ ክነብሩ ከለዉ ቀዳማይ ነገር እምነቶም እዩ። ኣብ ትሕቲ እግዚኣብሔር ነንሕድሕዶም ዘለዎም እምነት። 24 ሰዓት ኣብ ዓራት ተላጊቦም ኣይጸንሑን እዮም፣ ኮፍ ኣይብሉን እዮም። ክወፁ እዮም፣ ክኣትዉ እዮም። ኣብ ደገ እንታይ ከም ትገብር ወይ ኣብ ደገ እንታይ ከም ትገብር ሰብኣይ ኣይፈልጥ፣ ሰበይቲ ትፈልጥ። ግን ብሓደ ከም ዘለዉ ዝገብሮም እምነቶም እዩ። ከምኡ ዶ ኣይኮነን? እምነቶም እዩ። ብጎይታ ዝተቋረኑ ሰብኣይን ሰበይትን እንድሕር ኮይኖም ድማ ድሪኦም ኣሎ። እዚ ኣብ ዓለም ዘሎ ግደፍዎ። ኣነ ንስኻትኩምን ኣመንቲ፣ ከም ኣመንቲ ኩሉ ሳዕ በይንና ኣይኮንና። እቲ ምሳና ዘሎ መንፈስ ቅዱስ ናብ ጌጋ ክንከይድ ከለና ዝመልሰና ኣብ ውሽጥና ኣሎ። ነዚ እቲ እምነትና እንዳወሰኸ ድኸይድ። ኣጆኹም። ባህ ዝብል ቃል እዩ፣ ወዶ? ባህ ዝብል ኣጆና። ኢየሱስ ክርስቶስ ጎይታ እዩ። ስለዚ ነዚ ቃል እግዚኣብሔር ኣምላኽ ሎሚ ብልበይ ስለ ደቐመጠ እዩ። ንእግዚኣብሔር ከነመስግን ኢለ እየ መፅየ። እንዳጸለና እንዳዘመርና ከለና ድማ፣ ዋው፣ ምስጋና ንኸነቕርብ ክንመጽእ ከለናስ እግዚኣብሔር ድማ ዝበዝሐ በረኸት ሒዝልና መጽእ። ዝበዝሐ በረኸት። ሓደ ቃል ሕጂ ብርእሰይ ትዝ ኢለኒ። እዛ ቃል እስከ ከንብባ። ተረኺበያ። ያ፣ ኣብ ዘሁልቁ ዘላ ቃል እያ። ሕጂ ትዝ ኢልሃኒ፣ ምዛ ቃል እዚኣ ትኸይድ ስለ ድኾነት። ሽዑ እግዚኣብሔር ኣፍ እቲ ኣድጊ ኸፈተ፣ ንሳ ድማ ንበለዓም፣ "እዚ ሰለስተ ሳዕ ዝወቓዕካኒ ኸ እንታይ ገረካ እየ?" በለቶ። በለዓም ከዓ፣ "ነታ ኣድጊ ስለ ዘላገጽክለይ፣ ሴፍ ኣብ ኢደይ እንተ ዝህልወኒስ፣ ሕጂ እኳ ምቐተልኩኺ" በላ። እታ ኣድጊ ድማ ንበለዓም፣ "ኣነ ክሳዕ እዛ መዓልቲ እዚኣ ነዊሕ ዘመንካ እተወጣሕካኒ ኣድግኻ ደይኮንኩን? ከምዚ ክገብረካ ዶ ልማድ ነይርኒ?" በለቶ። ንሱ ኸኣ "ኣይፋልክን" በላ። ሽዑ እግዚኣብሔር ኣዕንቲ በለዓም ከፈተ፣ እሞ መልኣኽ እግዚኣብሔር ኣብ መገዲ ደው ኢሉ፣ ምሉሕ ሴፍ ከኣ ኣብ ኢዱ ረኣየ። ፍግም ኢሉ ድማ ብገጹ ተደፍአ። በለዓም ነታ ኣድጊ ክሃርማ ከሎ እንታይ እዩ ዝርኢ ነይሩ? ኣድጊ ጥራሕ እዩ ዝርኢ ነይሩ። ኣብ ቅድሚኡ ድማ መገዲ ኣሎ። እቲ መንደቕ ኣይረኣዮን። ነታ ኣድጊ ሰለስተ ሳዕ እዩ ሃሪምዋ። ደላገጸትሉ መሲሉ። ክትዛረቦ ከላ እውን ኣየስተብሃለን፣ ወዶ? ኣየስተብሃለን። ኣድጊ ትዛረብን እያ። ንምንታይ ትሃርመኒ ክትብሎ ከላ ግን፣ ሴፍ እኳ ተድህልወኒስ ክሳድ ክመላሕኩ። በቃ፣ ክቐትላ እዩ ሓሲቡ ነይሩ። ክንዲ ምንታይ ሕርቃን ኣብ ውሽጡ ከም ዘሎ ረኣዩ እሞኒ። እቲ ጥፍኣት ናይታ ኣድጊ በቲ ናቱ ግምት ማለት እዩ። ብምንታይ እዩ ክመልኮ ደልዩ? ብሓይሉ። ብኻልእ ጥፍኣት። ክንደይ ዓመት እኮ ተሰኪማቶ እያ። ክሓባብላ ኣይደለየን። ግን ብሓይሊ። ትእዛዘይ ደይገበርኪሉስ ብሓይሊ ክቐትላ ደልዩ ነይሩ። የዒንቱ ግን እግዚኣብሔር ምስ ከፈተሉ ብለና። የዒንቱ እግዚኣብሔር ምስ ከፈተሉ ግን እንታይ ገሩ? ፍግም ኢሉ። የሕዋተይ፣ ነዚ ኢና ንደሊ። ኣብ ህዝብና፣ የዒንቲ ህዝብና ተኸፊቱስ ንእግዚኣብሔር ሓሳብ ክርኢ። የዒንቲ ህዝብና ተኸፊቱ፣ የእዛን ህዝብና ተኸፊቱስ ቃል ኣምላኽ ኣብ ውሽጡ ክሰምዕ ምእንታን። ሽዑ ናይ እግዚኣብሔር ሓሳብ ክርድእ፣ ከስተውዕል። እዚ ድልየትና። እግዚኣብሔር ኣምላኽ ዝተመስገነ ይኹን። ካብ ኣርእስቲ ወፃእኩን፣ ግን ምስኣ ትኸይድ ስለ ዝኾነት ኢለ እየ። የሱስ ክርስቶስ ጎይታ እዩ። ይጽውዓና እዩ ተሉ። በዚ ይኹን በቲ ግን ክዛረበና፣ ከስምዓና፣ ክመልሰና ብዙሕ ብዙሕ መገዲ እግዚኣብሔር ይፍትን ኣሎ። እታ ግዜ ደይ ኣኸለት ኮይና እያ ብትዕግስቲ ድጽበየና ተሎ። ኣነ ንስኻትኩም ግን ትብዓት የድልየና። ጾር ክንስክም፣ ትሱ ድሃበና ጾር፣ ንሓድሕድኩም ክትፋቐሩ ክብለና ከሎ ንኣመንቲ ምስ ኣመንቲ ጥራሕ ኣይኮነን። የሕዋተይ፣ ሰብ ምስ ሰብ ክፋቐር እዩ ጎይታ ዝደሊ። ብኣምሳሉ ዝተፈጠርና ስለ ድኾንና ሰብ ክጠፍእ ናይ እግዚኣብሔር ድሌት ተደይ ኮይኑ፣ እዚ ድሌት እዩ ንሕና ከነንጸባርቕ እግዚኣብሔር ዝደልየና ደሎ። ንሓድሕድኩም ክትፋቐሩ ክብል ከሎ፣ ንጠፍእ ሰብ ሓወይ ምዃኑ ክፍለጠኒ፣ ናብ ጥፍኣት ዝኸይድ ዘሎ ሰብ ሓብተይ ምዃና፣ ሓወይ ምዃኑስ ክፍለጠና፣ ከነፍቅሮ፣ እቲ ንሕና ዝጠዓምናዮ ፍቕሪ ንዓቶም ክበጽሕ፣ ነዚ ጾር ይሂብና ደሎ። ዓብዪ ጾር እዩ፣ ቀሊል ኣይኮነን። ግን ብኣና ቀሊል ገርና ክነቕርቦ፣ ክንካታዕ ኣይኮነን። ግን ኢየሱስ ክርስቶስ ጎይታ እዩ። ህይወትን መገድን ሓቅን ኢየሱስ ክርስቶስ እዩ። ጎይታ የፍቅረካ እዩ። ካልእ ኣይንደልን። በቃ እዚኣ ጥራሕ ክንዛረብ። እቲ ዝሰርሕ መን እዩ? መንፈስ ቅዱስ ባዕሉ እዩ። ኢየሱስ ክርስቶስ ጎይታ እዩ። እሞ ጎይታ ክመልሰና ደሊ፣ ክብጀወና ደሊ። ኣጆኹም እዩ ዝብለና ዘሎ። ኣጆኹም። ዝደኸምና ክመስለና ክእል እዩ፣ ግን ብድኻምና መንፈስ ቅዱስ ብኣና ክሰርሕ ደሊ። ዋላ ሓሚምና ንምጻእ፣ ብሕማምና ግን ጎይታ ዝገብሮ ነገር ኣሎ ማለት እዩ። ክሰርሖ ዝደልዮ ነገር ኣሎ ማለት እዩ። ብሕማምና ክነግሮምርም ከይኮነስ፣ ብሕማምና ንእግዚኣብሔር ከነመስግን። ሰባት ነዚ እንዳረኣዩስ፣ "ዋ፣ ከምዚ እንዳኾነ ከሉስ ከመይ ገይሩ ንእግዚኣብሔር ደመስግን ዘሎ?" ኢሎም ንእግዚኣብሔር ክርእዩ፣ ንእግዚኣብሔር ክጥምቱ መገዲ ንኸፍተሉ መገዲ ክኸውን ይኽእል እዩ። ኣይፈልጥን። ናይ እግዚኣብሔር መገዲ ግን ኩሉ ሳዕ ሰናይ እዩ፣ ቅኑዕ እዩ። ናብኡ መልሰና ደሊ ኣሎ። እግዚኣብሔር ኣምላኽ ዝተመስገነ ይኹን። ንሃዋርያት ድማ ከምዚ ኢልዎም የሱስ ክርስቶስ፣ "ኣቦይ ምሳይ እዩ እሞ በይነይ ኣይኮንኩን" ኢልዎም። እዚኣ ቃል ዝበሎም መዓስ እዩ? ቅድሚ ናብታ መስቀል ክኸይድ። "በይነይ ኣይኮንኩን፣ ኣቦይ ምሳይ እዩ።" የሕዋተይ፣ ነዚ ሓሳብ ንውሰዱ። ንሕና ድማ በይንና ኣይኮናን። የሱስ ክርስቶስ ብመንፈሱ ምሳና ኣሎ። እቲ ክዓዪ ምሳና ዝፈትወ ጎይታ ምሳና ኣሎ። ኩነታት ኣይንጠምት፣ ኣይንርኣይ። ሰብ ኢና፣ ትንከፈና እዩ። ስምዒት ኣለና፣ ክንሓዝን ንኽእል ኢና፣ ክንሳቐ ንኽእል ኢና። ክንሓምም ከለና ቃንዛ ኣለዎ፣ ወኒ። ግን ልዕሊ ቃንዛ ዝኾነ ጎይታ ምሳና ኣሎ። ልዕሊ እቲ ሓዘን ዝኾነና ነገር ጎይታ ኣሎ። እቲ ደጸናንዕ መንፈስ ምሳና ኣሎ። ልዕሊ እቲ መከራ ዝኾነ ጎይታ ምሳና ኣሎ። ነቲ መከራ ክንሳገሮ ንኽእል። የሕዋቴ፣ ኣብዚ ዓለም ዝኸውን ደበለ ኩሉ፣ ሕማም ይኹን፣ መከራ ይኹን፣ ጭንቂ ይኹን፣ ጽልዋ ዘለዎ ሰብ፣ ንሰብ ጽልዋ ዝገብር ነገር ኩሉ ንዓናን ክትንከፈና እዩ። ብምንታይ ንሓልፍ ኣለና ምፍላጥ እዩ እቲ ጸገም ዘሎ። ኣብ መን ተመርኩዝና፣ ንመን ሒዝና ኢና ንሳገር ዘለና? እዚ እንድሕር ፈሊጥና፣ እቲ መከራ፣ እቲ ጸገም ኩሉ ሓላፋይ ከም ዝኾነ እግዚኣብሔር ኣምላኽ ኣብ ውሽጥና ክነግረና እዩ። ተስፋ ምቑራጽ ዝበሃል ኣይህልወናን እዩ። ምክንያቱም እቲ ደዓበየ ተስፋ ምሳና ኣሎ። እቲ ደዓበየ ተስፋ ምሳና ከም ዘሎ ንኣምን ኢና። ካብ ሰባት ዝፈልየና፣ ካብ ደይ ኣመንቲ ዝፈልየና ነገር እዚ ጥራሕ እዩ። ንሕና ብህይወት ንነብር ሰባት ኢና። ዘለዓለማዊ ህይወት ዝረኸብና። ዘለዓለማዊ ህይወት ክንብል ከለና ኣብዛ ምድሪ ነዚ ስጋ ሒዝና ኣይኮንናን። እዚ ስጋ ሓመድ እዩ፣ ናብ ሓመድ ክምለስ እዩ፣ ንፈልጥ ኢና። ነብስናን መንፈስናን ግን ምስ ኣምላኽ ከም ትነብር ኣቐዲምና ንፈልጥ ኢና። ተስፋ ኣለና። ተስፋ ኣለና ንጎይታ ክንረኽቦ። ነዚኦም ሃዋርያት ክጽልዩ ከለውስ እታ መዓልቲ ጎይታ ክትመጽእ ክትቅልጥፍ ይጽልዩ ነይሮም። ማራናታ እንዳበሉ፣ "ጎይታ ቀልጢፍካ ንዓ።" ከመይ ዓይነት ትብዓት እዩ ነይርዎም? ኢየሱስ ክርስቶስ ጎይታ እዩ። እሞ ጎይታ ተመሊሱ ክመጽእ እዩ። እንተረኪብናዮ ኣብዛ ምድሪ ከለና፣ ተደይኮነ ግን ነዛ ምድሪ እዚኣ ገዲፍናዮ ዋላ ንኺድ፣ ብህይወት ግን ከም ዘለና እዚ እምንቶ ኣለና። ሎሚ ንሙት፣ ብህይወት ግን ምስ ጎይታ ኣለና። ጽባሕ ንሙት ኣይንፈልጥን፣ ግን ኣብዛ ምድሪ እዚኣ ንዓዮ ዕዮ ኣለና፣ ንሰርሖ ስራሕ ኣለና። ነዛ ስራሕ እዚኣ ንክንሰርሕ ግን ንዓይ ንዓኻትኩምን ጎይታ ኣጆኹም እዩ ዝብለና ዘሎ። ኢየሱስ ክርስቶስ ጎይታ እዩ። ተስፋ ኣለና። እዚ ኩሉ ቅልውላው ዝኸውን ዘሎ ኣብ ዓለም ናይ ጎይታ ምምጻእ ምቅልጣፍ ምልክት ከም ዝኾነ ጥራሕ እንዳጠመትና ኣብቲ ዕዮ ንትባዕ። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ምስክረይን ዝሓረኽዎ ህዝበይን እዩ ዝብለና። ውሉድ ድኾንናዮ ንጎይታ ምስክር ክንከውን እዩ። ውሉድ ድኾንናዮ ዘለኣለማዊ ህይወት ኣለና። እወ፣ ነዚ ዘለኣለማዊ ህይወት ግን ኣብዚ ምድሪ እዚ ንጎይታ ምስክር ክንከውን፣ ክንነብረሉ፣ ብግብሪ ክነርእዮ ኢየሱስ ክርስቶስ ይደልየና። የሕዋተይ፣ እዚ እዩ ጸሎትና። የዒንቲ ህዝብና ይከፈታ። ከምቲ የዒንቲ በለዓም ተኸፊተን ንሓሳብ ኣምላኽ፣ ነቲ መልኣኽ ምስ ረኣየ ሓሳብ ኣምላኽ ዝተረድኦ እሞ ፍግም ዝበለ፣ ህዝብና ኣብ ቅድሚ ኣምላኽ ፍግም ክብል፣ ገጽ ኣምላኽ ክደሊ፣ ኣብ ነንሕድሕድ ዝግበር ዘሎ ግጭትሲ ንኣምላኽ ዘስምሮ ኣይኮነን። ነንሕድሕድና ክንቀባበል ዝደሊ ቅድም ንእግዚኣብሔር ክንደሊ፣ ንእግዚኣብሔር ክንጸምእ ከለና እዩ እሞኒ ህዝብና ገጹ ናብ ኣምላኽ ይምለስ። እዚ እዩ እቲ ዓብዪ ጸሎትና ክኸውን ዘለዎ። የሱስ ክርስቶስ ጎይታ እዩ። ኣነ ከም ዝኾንኩ ከተስተውዕሉ፣ ክትፈልጡ፣ ክትኣምኑ፣ ምስክረይ ድማ ክትኮኑ። የሱስ ክርስቶስ ጎይታ እዩ። እዚ ድልየትና እዩ፣ ጸሎትና እዩ። ከየባኾርና ድማ ክንጸሊ ኢና። እግዚኣብሔር ኣምላኽ ዝተመስገነ ይኹን። ኣብ ዮሃንስ ከምዚ ዝብል ቃል ኣሎ፣ ሕጂ እውን ኣብ 13፣ "ከምቲ ኣነ ዘፍቀርኩኹም ንሓድሕድኩም ክትፋቐሩ ሓድሽ ትእዛዝ።" ኣብ ልብና ነቋጽራ እዛ ቃል እዚኣ። ሓድሽ ትእዛዝ። ኣብ መዓልቲ መዓልቲ ኩሉ ሳዕ ቃል ኣምላኽ ሓድሽ እዩ። ብዙሕ ግዜ ብጌጋ ተርጒምናዮ ክንከውን ንኽእል ኢና። እዚ ቃል ጎይታ የሱስ ክርስቶስ ንሃዋርያት ጥራሕ ነጊርዎም ዝኸደ ኣይኮነን። ብጎይታ ዝደሓነ ሰብ ኩሉ ሓላፍነት ዝተዋህቦ ሓደ ዕዳ እንድሕር ሃልዩና ፍቕሪ እዩ። ፍቕሪ ንሓድሕድና። ትእዛዝ ኣምላኽ እዩ። ንእግዚኣብሔር ዘስምር ኣምላኽ ዝሃበና ትእዛዝ። ንኣሕዋትና ክነፍቅር። ጸሊም፣ ጻዕዳ፣ ገለ ከይበልና፣ ብኣምሳሉ ዝፈጠሮ ሰብ ኩሉ ሓውና እዩ። የሱስ ክርስቶስ ጎይታ እዩ። ንሓድሕድኩም ክትፋቐሩ ሓድሽ ትእዛዝ። ባህ ኢልና ነዛ ትእዛዝ እዚኣ ክንፍጽም ጎይታ ይደግፈና። ስለዚ እዛ ትእዛዝ እዚኣ ክልተ ነገር ተስምር። ቀዳማይ፣ ሕብረት ምስ ኣምላኽ ከይነቋርጽ። ከይነቋርጽ ክብል ከለኹ ሰለስተ ነገር እዩ ጎይታ ካባና ዝደሊ። ንጎ ተሲእናስ ብምስጋና፣ ዋላ ድቃስ ጥዑም ኣይንደቅስ፣ ግን ንእግዚኣብሔር ብምስጋና ክንራኸቦ ደሊ። ኣምላኽ ምዃኑ ክንእመኖ ደሊ። እታ ለይቲ ከም ዝወግሐት ብሓይልና ደይኮነስ ብሓይሊ ኣምላኽ ከም ዝተሳእና ክንነግሮ ደሊ። ብድድ ኢልናስ እግዚኣብሔር ኣምላኽ ተመስገን፣ ካብዛ ለይቲ እዚኣ ብሰላም ተሲኤስ ንዓኻ ከመስግን ነዛ መዓልቲ እዚኣ ስለ ድሃብካኒ። ካልእ ኣይደልን እዩ። ብምስጋና ክንጅምር ከለና እግዚኣብሔር ምሳና ሰምር እዩ ማለት እዩ። ብድሕሪኡ እቲ ምስጋናና ናበይ ይኸይድ ኣይንፈልጥን። ጸሎት ተሊና ኣብቲ ጸሎትና ደድሕሪ ምስጋና ነቕርቦ ሕቶ ተሊና፣ ጾር ተሊና ክንውስኸሉ ንኽእል ኢና። ፎርሙላ የብሉን ናይ ጸሎት። እግዚኣብሔር ግን ምስኡ ርክብ ክንገብር ይደሊ። ቃሉ ከነንብብ፣ ኣብ መዓልቲ መዓልቲ እግዚኣብሔር ክዛረበና እዩ ዝደሊ። ነዚ እዩ ናይ ውሽጢ ዕንትና ከፊትና ክንሰምዖ ዝደሊ። እግዚኣብሔር ብኻልእ ነገር ኣይዛረበናን ክኸውን ይኽእል እዩ። ክንጽሊ ከለና ክዛረበና ይኽእል እዩ። ክንዝምር ከለና፣ ከነመስግን ከለና ክዛረበና ይኽእል እዩ። ካብ ኩሉ ንላዕሊ ግን ብቃሉ ክዛረበና ደሊ። ቃል ኣምላኽ እዩ ድማ ምሳና ዘሎ፣ ተጻሒፉ ዝተዋህበና። ቃል ኣምላኽ ከነንብብ ከለና ኩሉ ሳዕ ሓድሽ እዩ። ነዚ እዩ ቃል ኣምላኽ ሓድሽ እዩ ዝብለና ዘሎ። ሎሚ ዘንበብናዮ ዋላ ጽባሕ ተንበብናዮ ካልእ ነገር እግዚኣብሔር ክዛረበና ኣብ ውሽጥና ድሉው እዩ። ንሕና ግን ፍቓድና ንሃቦ። ሕብረት ምስ ኣምላኽ። ሕብረት ምስ ኣምላኽ። ምስኡ ድማ ክፈላለይ ዘይደሊ ነገር እግዚኣብሔር እንታይ እዩ? ከምቲ ኣነ ዘፍቀርኩኹም ንሓድሕድኩም ክትፋቐሩ ክብል ከሎ፣ እቲ ትእዛዝ ንሓውና ጾር ክንስከም ጥራሕ ኣይኮነን። ናይ ኣምላኽ ፍቕሪ ንጎኒ እውን ከም ዝኸይድ እዩ። ንሓወይ ከርክቦ ኣብቲ ብርኽ ዝበለ ቦታ፣ ንሓወይ ከተስኦ ኣብቲ ዝደኸመሉ ቦታ፣ ንየማነ ጸጋም ክንጥምት ዝገበረና እዩ። እታ ናይ መስቀል ነገር ኣብዚኣ ኩሉ ሳዕ ክንዝክር የደሊ። ነንሕድሕድና ክንተሓሳስብ፣ ሕብረትና ክንሕሉ፣ ሕብረትና ክንሕሉ እግዚኣብሔር ኣምላኽ ይደልየና ኣሎ። ሎሚ እዚ ኣብ ልበይ ደሎ፣ ከምቲ ኣነ ዘፍቀርኩኹም ንሓድሕድኩም ተፋቐሩ ዝብል ሓድሽ ትእዛዝ ህበኩም ኣለኹ ኢሉ። እግዚኣብሔር ኣምላኽ እምበኣር ናይ ሕብረት ኣምላኽ እዩ። ኣብ ቃሉ ክንደልዮ ከለና ጥበብን ምስትውዓልን ይህበና። ኣብ ምሳሌ ከምዚ ትብል ቃል ኣሎ፣ እግዚኣብሔር ጥበብ ይህብ፣ ፍልጠትን ምስትውዓልን ድማ ካብ ኣፉ እየን ዝመጻ ይብለና። ኣብቲ ግብሪ ጥበብ ይህበና፣ እንታይ ከም ንገብር። ኣብቲ ምስትውዓል፣ ኣብቲ ፍልጠት ድማ ኣብ ቃሉ እየን ዘላ። ኣብ ቃል ኣምላኽ እዩ ፍልጠት ዘሎ። ኣብ ካልእ ቦታ ድማ እንታይ ይብል? ህዝበይ ሰኣን ፍልጠት ይጠፍእ ኣሎ ይብል። ኣብዛ ዓለም እዚኣ በብግዜኡ እቲ ፍልጠት እንዳወሰኸ እዩ ዝኸይድ። ፍልጠት ዓለም እየ ዝብል ዘለኹ። ቅድሚ 10 ዓመት ዝነበረ ፍልጠት ሕጂ ካብ ዕጽፊ ንላዕሊ ከይዱ ኣሎ። ዓለማዊ ፍልጠት። ናይ እግዚኣብሔር ፍልጠት ተደይተሓዊስዎ ግን ከንቱ እዩ ኣሕዋተይ፣ ከንቱ እዩ። ነዚ እዩ እግዚኣብሔር ኣምላኽ ህዝበይ ሰኣን ፍልጠት ይጠፍእ ኣሎ ዝብል ዘሎ። ሰኣን ፍልጠት ኣምላኽ ህይወት የብሉን። ንረኽቦ ፍልጠት ኩሉ ህይወት የብሉን። እምብርሺ ህይወት ክህበና ካብ ኣምላኽ ከርሕቐና ዝኽእል ፍልጠት እዩ መብዛሕትኡ ግዜ ኣብዚ ግዜና ዘሎ። ነዚ እዩ ሓለዋ ኣምላኽ ኣብ ደቅና ክበዝሕ ምእንታን ብዙሕ ግዜ ጾር ተሰኪምና ንደቅና ኣብ ቅድሚ ኣምላኽ ነቕርቦም። ኣብ ቤት ትምህርቲ ክመሃሩ ኢልና ንሰዶም፣ እቲ ዝረኽብዎ ፍልጠት ግን ካብ ኣምላኽ ደርሕቆም ከይከውን፣ ፍልጠት ዓለም ጥራሕ ወሲዶም ፍልጠት ኣምላኽ ካብ ውሽጦም ከይወፅእ፣ ካብ ውሽጦም ከይሃስስ ምእንታን ኢና ናብ ኣምላኽ መሊስና ነማዕቁቦም። እግዚኣብሔር ኣምላኽ ንዓ ይደግፍ፣ ንዓኻትኩም ይደግፍ። ፍልጠት ኣምላኽ ዘይብሉ ሞት እዩ፣ ሞት እዩ፣ ካልእ ነገር ኣይኮነን። ሰኣን ፍልጠት ይጠፍእ ኣሎ ክብል ከሎ ሰኣን ፍልጠት ኣምላኽ ማለት እዩ። ጎይታ ንጴጥሮስ ከምዚ ኢሉ ተዛሪቡ ሓደ ግዜ፣ ኣነ ግና እምነትካ ከይትጠፍእ ምእንታኻ ለመንኩ ብሎ። እዚ ጎይታ እዚ ሕጂ እውን ስለይን ስላኻትኩምን ኩሉ ሳዕ እዩ ዝምህልል ዘሎ፣ ዝልምን ዘሎ። ኣብ የማን ኣቦ ኮይኑ ኣይድቅስ ኣየታኸስ ትብል ነራ ሰላም ዓንቶይ ክትጸልይ ከላ። ሓለዋ ኣምላኽ ካብ ክፉ ከድሕነና ጥራሕ ኣይኮነን፣ እታ ውሽጥና ደላ እምነት እውን ከይተሃስስ ምእንታን፣ ከይትጠፍእ ምእንታን። ጎይታ ኩሉ ሳዕ ምሳና እዩ ዘሎ። ኣብ ተስፍኡ ኩሉ ሳዕ ንንበር። ተመሊሱ ክመጽእ እዩ። ካልእ ተስፋ የብልናን። ህይወት ኣብኡ ተማዕቂባ ኣላ፣ ኣብ ሰማይ ምስ ጎይታና ኢየሱስ ክርስቶስ። ኣብዚ ምድሪ እዚ መከራ ኣሎ። እወ፣ ሃዋርያት ብዙሕ መከራ እዮም ሪኦም ሓሊፎም። ዕድመ ጸጊቡ ዝሞቱ ሃዋርያት ኣይረኣኹን። ካብቶም ሃዋርያት መብዛሕትኦም ተገሪፎም፣ ብእማን ብደንጎላ ተቐቲሎም፣ ተሰቒሎም እዮም መይቶም። ብንእሽተይ ዕድመ መብዛሕትኦም። ጳውሎስ እዚ ኩሉ መጽሓፍቲ ዝጸሓፈ 60 ገለመለን ዓመት እዩ ክመውት ከሎ። 60 ገለመለን ዓመት ኣብ ቃል ኣምላኽ እንኳን እንድሕር ርኢናዮ ናይ 70 ዓመት፣ 70 80 ይብል፣ ተበዝሐ 120 እዩ ዝብል። ኣብኡ እኳ ኣይቀረበን። ብዙሕ መከራ ሓሊፉ እዩ። እዚ ግን ክገብር ከሎ፣ ኣብቲ መከራ ክሓልፍ ከሎ፣ ጎይታ ምስኡ ከም ዘሎ እንዳበርትዐ እዩ ከይዱ። እንዳተሃወኸ እዩ ከይዱ። ንዓይሲ ምኻድ ሕሸኒ፣ ምስ ጎይታ ምንባር ሕሸኒ። ምናልባት ኣብዚ ምንባረይ ንዓኹም ክጠቅም ተኾነ እምበር ይብል ነሩ። ብክልተ ነገር እዩ ዝሳቐ ነሩ ሃዋርያ ጳውሎስ። ብሕማም ዝሳቐ ነሩ እዩ። ብመከራ ሓልፍ ነሩ እዩ። ኣብ ማሰርቲ ብዙሕ መከራ ጸጊቡ እዩ። ካብቲ ኣብ ዓዲ ዓዲ እንዳኸደ ተዛረቦ ዘረባ ንላዕሊ ግን ኣብ ቤት ማእሰርቲ ኮይኑ ዝጸሓፉ ደብዳቤታት ክሳብ ሕጂ ብዙሓት ሰባት ናብ ጎይታ ድመጽሉ ወንጌል እዩ ኮይኑልና ዘሎ። የሱስ ክርስቶስ ጎይታ እዩ እሞኒ ኣጆኹም እዩ ዝብለና ዘሎ ጎይታ። ኣጆኹም፣ ኣጆኹም። ንፊልሞን ከምዚ ኢሉ ሃዋርያ ጳውሎስ ጽሒፍሉ፣ ሕብረት ኣምላኽካ፣ ሕብረት እምነትካ ትብል ቃል ኣሎ። ነታ ቃል ከንብባ እሞኒ እንዳወዳእኩ እየ። ኣብ ፊልሞን 4:7፣ ኣታ ሓወየ፣ ልቢ እቶም ቅዱሳን ብኣኻ ስለ ዝቐሰነ። ልቢ መን ይብል ኣሎ? ልቢ እቶም ቅዱሳን ብኣኻ ስለ ዝቐሰነ። በታ ፍቕርኻ ብዙሕ ሓጎስን ህድኣትን ረኺበ እየ እሞ፣ እተን ንጎይታናን ኢየሱስ ክርስቶስን ንኹላቶም ቅዱሳንን ዘለዋኻ ፍቕሪ። ንመን ይብል ኣሎ? ንጎይታና ኢየሱስ ክርስቶስን ንኩሎም ቅዱሳንን ዘለካ ፍቕሪ ምስ ሰማዕኩ፣ ነቲ ብክርስቶስ ኣባኻትኩም ዘሎ ኩሉ ሰናይ ነገር እናፈለጥካ፣ ነቲ ሕብረት እምነትካ፣ ሕብረት እምነትካ ምእንቲ ከስልጥ ኣብ ጸሎተይ እናዘከርኩኻ ኩሉ ሳዕ ንኣምላኽ የመስግኖ ኣለኹ። ኢየሱስ ክርስቶስ ጎይታ እዩ። ኣነ ጳውሎስ በዚ ኩሉ መከራ እንዳሓለፈ ስለ ካልኦት ቅዱሳን፣ ስለ ካልኦት ጥፉኣት ክድሕኑ፣ ኣብ ቅዱሳን ዘሎ ሕብረት እንዳደልደለ ክኸይድ ብዙሕ ጾር ተሰኪሙ ሓሊፉ። ሕጂ ናይ ፊልሞን ነገር ምስ ሰምዐሲ ልበይ ቀሲኑ ኣሎ እሞኒ ስሌኻ ጽልይ ኣለኹ፣ ኣጆኻ እብሎ ነሩ። እቲ ኣባኻ ዘሎ ፍቕሪ፣ ፍቕሪ ንክርስቶስ ኢየሱስን ፍቕሪ ንቅዱሳንን፣ ሕብረት እምነትካ እንዳበለ ዛርብ። ኣሕዋተይ፣ ጎይታ ሕጂ እውን ኣጆኹም ዝብለና ዘሎ ሕብረትና ከይትዝሕትል፣ ቅድም እምነትና ከይዝሕትል፣ እምነትና ከይደክም፣ እቲ ኣብ ጎይታ ዘለና ፍቕሪ እንዳጎደለ ከይከይድ፣ እሱ እንዳበርትዐ ከይከሎ ድማ ኣብ ነንሕድና ዘሎ ፍቕሪ እንዳጎለ ከይከይድ፣ እንዳዛሕተለ ከይከይድ፣ ክብርትዕ ምእንታን እዩ ጎይታ ዝዛረበና። ኣጆኹም፣ ኣጆኹም። ጸላኢ በዚ እዋን ካብ ማንም ግዜ ንላዕሊ ኣብ ካልእ ኣይኮነን ዝዓዪ፣ ኣብ ሕብረት ቅዱሳን ኣትዩ ክብትን እዩ ዝዓዪ ዘሎ። መገዲ እዩ ዝደሊ ዘሎ። ንእሽተይ ጫፍ እንድሕር ረኺቡ ንኣ ስሒቡ ክብትና። ዳንቴል ትፈልጡ ኢኹም ምሽ? ሹራብ ክስራሕ ከሎ ሓንቲ ጫፋ እንድሕር ስሒትካያ፣ ስሒብካያ፣ ኩላ ትትርትር። ጸላኢ ድማ ከምኡ እዩ ዝደልየና ዘሎ። ኣብ ማእከል ኣትዩ ክብትነና። ኣጆኹም ይብለና ኣሎ ኢየሱስ ክርስቶስ። ምስትውዓል ይሃልወና የሕዋተይ። እቲ ድሃበና ተስፋ እንዳጠመትና ኣብ ማእከልና ጸላኢ ከይኣቱ ቦታ ከይረክብ ምእንታን ሕብረትና ከነዳሉ፣ ሕብረትና ከነጠንክር የድልወና ኣሎ፣ የድልየና ኣሎ። ኢየሱስ ክርስቶስ ጎይታ እዩ። መዓልቲ ጎይታ ትቐርብ እያ ዘላ። ሕብረትና ንሓሉ። ነታ ጎይታ ዝበላ መዓልቲ እንዳተጸበና፣ ቀረባ ከም ዝኾነት እንዳተፈለጠና፣ ኣብ ሕብረት ኣምላኽን ኣብ ሕብረት ቅዱሳንን ደው ንበል። ዓቢ ዋጋ ክንከፍል እዩ ጸላኢ ዝገብረና ዘሎ። ነዚ ዋጋ ግን ክንፈርሖ የብልናን። ንሕና ደው እንድሕር ኢልና፣ እቲ ሓያል ምሳና ኣሎ፣ እቲ ጅግና ምሳና ኣሎ። እወ ዶ? የሱስ ጎይታ እዩ። ሓቢርና ኣብ ቤት ኣምላኽ ደው ክንብል ትብዓት ይሃልወና። መዓልቲ ጎይታ ቀረባ እያ ደላ። ስለዚ ብፈተና ከይንዕንቀፍ ምስትውዓል ተስፋ ኣምላኽ እንዳዘከርና፣ ሕብረት ምስ ኣምላኽን ሕብረታን ነንሕድሕድናን ክንሕሉ እግዚኣብሔር ኣምላኽ ይደግፈና። የሱስ ጎይታ እዩ። ናይ ምድሓን ግዜ ሕጂ እያ ይብል ቃል ኣምላኽ። ናይ ምድሓን ግዜ ሕጂ እያ። ኣነ ህይወትን መገድን ሓቅን እየ። ሎሚ ካብዚ ክንወጽእ ከለና ይኹን ካብ ቤትና ክንወጽእ ከለና ኣይንፈልጥን። ዋላ ኣብ ድቃስና ከለና ናብ ጎይታ ንኸደላ ግዜ ክትከውን ትኽእል እያ። ኣብቶም ንጎይታ ደይፈለጡ ሰባት ግን እዚ ከይኮኖም ምእንታን ምስማዕ ክህልዎም፣ ምስማዕ ቃል ኣምላኽ ክህልዎም ንሕና ትብዓት ኣቐዲሙ የድልየና ኣሎ። እዛ ቃል እዚኣ ክንነግር፣ ነዚ ቃል ሰሚዑ ድማ ህዝቢ ንጽባሕ ከይብል ምእንታን እታ ናይ ምድሓን መዓልቲ ሎሚ ከም ድኾነት፣ ጽባሕ ኣይናህናትና፣ ሎሚ ጥራሕ እዛ ምድሓን ደላ ኢሎም ክቅበልዎ ምእንታን እግዚኣብሔር ኣምላኽ ንኹሉ ይደግፍ። ብቕብልቲ ግዜ ሰማዕኩኻ፣ ብመዓልቲ ምድሓንካ ረዳእኩኻ። እነሆ እታ ቅብልቲ ግዜ ሕጂ እያ፣ እታ መዓልቲ ምድሓን ድማ ሕጂ እያ ይብል ቃል ኣምላኽ። እዛ ሕጂ ትብል ቃል ከነስምረላ ደሊ። ጎይታ ይጽውዕ እዩ ዘሎ ንጥፉኣት ክምለሱ። ዝተጨነቐት ነፍሲ ድያ ደላ? ንጎይታ ደይፈለጠት ነፍሲ? እቲ መገዲ ሓደ እዩ። በጀካይ ናብ ኣቦ ዝኸይድ የልቦን፣ ክበጽሕ ዝኽእል የልቦን ዝበለ ጎይታ፣ እተን ብምስማር ዝተሸንከራ የእዳው ሕጂ እውን ዝርጉሓት እየን። ንዓ ናባይ እዩ ዝብል ዘሎ። እዚ ድምፂ እዚ ኣሒለፍኩም ኣብ ሚድያ ትከታተሉ ዘለኹም የሕዋተይ፣ ነዛ ቃል እዚኣ ትሰምዑ ዘለኹም የሕዋተይ፣ እዛ ቃል እዚኣ ኣይትሕለፍኩም። እዛ ጻውዕት እዚኣ ናተይ ኣይኮነትን፣ ናይ ጎይታ ናይ ኢየሱስ ክርስቶስ ጻውዕት እያ። የእዳው ሕጂ እውን ዝርጉሓት እየን። ንዑ ናባይ እዩ ዝብል ዘሎ። ኢየሱስ ክርስቶስ ንዓ ናባይ እንድሕር ኢለካ፣ ካብ መከራ፣ ካብ ጥፍኣት፣ ካብ ሞት ከናግፈካ እሱ እሙን ኣምላኽ እዩ፣ ድሉው ኣምላኽ እዩ። ሎሚ ነዚ ቃል እዚ ሰሚዓ ትመጽእ ደላ ነብሲ ምድሓን ክኾነላ እዩ። ህይወት ክትረክብ እያ፣ ናይ ዘለኣለም ህይወት። ብንስሓ ናብ ጎይታ ድመጸት ነብሲ በዚ ሰዓት እዚ እግዚኣብሔር ኣምላኽ ተቐቢልዋ እዩ። እግዚኣብሔር ኣምላኽ ይባርኽኩም። እግዚኣብሔር ኣምላኽ ይማርኽኩም። ናይ ምድሓን ግዜ ሕጂ እያ። ናይ ምድሓን ግዜ ሕጂ እያ። ናይ ንስሓ ጸሎት ጸሊኹም ናብ ጎይታ ዝመጻእኩም ነፍሲ እንድሕር ኣላ በዚ ሰዓት እዚ፣ ጎይታ ሕጂ እውን ነዚ እዩ ዝብለካ ዘሎ። ወዴ፣ ወዴ፣ ኣጆኻ፣ ንዓለም ስዒረያ እየ። ኣጆኻ፣ ኣጆኻ። እግዚኣብሔር ኣምላኽ ይባረኩም። ወዲእና ኢና። ተሲእና ንእግዚኣብሔር ኣመስጊንና ክንውድእ ኢና ፕሮግራምና። ካብ ምቕባልሲ ምሃብ ኣዝዩ ይባረኽ። እግዚኣብሔር ኣምላኽና ምስጋና ሒዝና መጺና፣ ኣምልኾ ሒዝና መጺና። ወእግዚኣብሔር ኣምላኸ ንዓኻ ከነዕቢ ከነመስግን ኣብዚ ቦታ መጺና። እቲ ደዓበየ በረኸት ግን እስኻ ድማ ሂብካና። ነመስግነካ ኣለና እግዚኣብሔር ኣቦየ፣ ብቓልካ ስለ ዝተንከፍካና፣ ስለ ዘበርታዕካና፣ ኣብ ውሽጥና እቲ ድሃብካና ተስፋ ወእግዚኣብሔር ኣምላኸ ስለ ዘሐደስካዮ። እቲ ኣብ ዓለም ዘሎ መከራ ከይጸልወና ምእንታን ኣነ ንዓለም ስዒረያ እየ ኣጆኹም ዝብል ቃል ደጊምካ ስለ ዝተዛረብካና ወእግዚኣብሔር ኣምላኸ መሊስና ንባርኸካ ኣለና። ነመስግነካ ኣለና ስለ ድባረኽካና፣ ኣብዚሕካ ስለ ድባረኽካና፣ ኣብዚሕካ ብቓልካ ስለ ዝተንከፍካና። ወእግዚኣብሔር ኣምላኸ በዚ ቃል እዚ ድማ ኣብ ደገ ዘሎ እግዚኣብሔር ኣቦየ ምትንካፍ ስለ ዝኾነሎም፣ ወእግዚኣብሔር ኣቦየ ምርኣየ ስለ ዝኾነሎም፣ ወእግዚኣብሔር ኣቦየ ምምላስ ካብ ጥፍኣት ስለ ዝኾነሎም፣ ብንስሓ ናባኻ ምቕራብ ስለ ዝኾነሎም፣ እግዚኣብሔር ኣቦየ ስሊኦም ድማ የመስግነካ ኣለኹ። እግዚኣብሔር ኣቦየ ሕብረት ምሳኻ ክህልወና ዝተዘክረና ስለ ዘለኻ፣ ከይነቋርጾ ምሒር ከነጓደሎ ከይኮነስ እንዳወሰኸ ክኸይድ ንዓኻ ክንጸምእ፣ እግዚኣብሔር ኣቦየ ኣጸቢቕና ንዓኻ ክንፈልጥ ተዘኻኽረና ስለ ዘለኻ እውን የመስግነካ ኣለኹ። ወእግዚኣብሔር ኣቦየ ጾርና ሁሉ ተሰኪምካ ወሲድካዮ ኢኻ። ሓደ ግን ናይ ፍቕሪ ጾር ሂብካና፣ ንሓድሕድና ክንፋቐር። ወእግዚኣብሔር ኣቦየ ንሓድሕድና ክንፋቐር። እቲ እስኻ ኣባና ዘርኣኻና ፍቕሪ፣ ዝገለጽካዮ ፍቕሪ እንዳተፈለጥና እግዚኣብሔር ኣቦየ ናብ ጥፍኣት ዝኸዱ ዘለዉ ሰባት ድማ ከነፍቅር። ወእግዚኣብሔር ኣቦየ ንምምላስ ምኽንያት ገርካ ክትጥቀመለና ስለ ድመረጽካና ነመስግነካ ኣለና። ወእግዚኣብሔር ኣቦየ ተጠቐመልና ሕጂ እውን። ከይንደክም ኣጆኹም ዝብል ቃል ኣብ ውሽጥና ኣዘኻኽር። ተመስገን እግዚኣብሔር ኣቦየ። ተባረኽ ስለ ዝባረኽካና። ተባረኽ፣ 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 እወ ተባረኽ እግዚኣብሔር ኣምላኽ። ናይ እግዚኣብሔር ኣብ ፍቕሪ፣ ናይ ወዱ ናይ ኢየሱስ ክርስቶስ ሰላምን ጸጋን ናይ መንፈስ ቅዱስ ሓድነትን ሕብረትን ምስ ኩልኹም ይኹን። ኣብ ቤትኩም ዝተባረኽኩም ኩኑ። ኣብ ደገ ዝተባረኽኩም ኩኑ። ኣብ ምውጻእኩም ኣብ ምእታውኩም ዝተባረኽኩም ኩኑ። ብሩኻት ኢኹም እሞ ንበረኸት ስለ ተመረጽኩም ንበረኸት ድማ ኩኑ። ንብዙሓት በረኸት ኩኑ። ንብዙሓት ናብ ምድሓን ትመልሱ ይግበርኩም። ጅግና ጎይታ ይግበርኩም። እግዚኣብሔር ኣምላኽ ኣብዚሑ ይባረኽኩም። ወዲእና ኢና። ብናይ ጎይታ ሰላምታ ሰላም ክንበሃል ኢና። ጽፈቴ ዘቕርበልካ መስዋዕቲ ኣፈይ ኣዝዩ ባህ ይበልካ። እትፈቲ ዘቕርበልካ መስዋዕቲ ኣፈይ ኣዝዩ ባህ ይበልካ። ተባረኽ ልዕል በል ተመስገን፣ ብዘየቋርጽ ሓጎስ ተደሪኸ ዝዝምር። ተባረኽ ልዕል በል ተመስገን፣ ብዘየቋርጽ ሓጎስ ተደሪኸ ዝዝምር። ተባረኽ ልዕል በል ተመስገን፣ ብሓጎስ ተደሪኸ ዝዝምር። ተባረኽ ልዕል በል ተመስገን፣ ብሓጎስ ተደሪኸ ዝዝምር። ተባረኽ ልዕል በል ተመስገን፣ ብሓጎስ ተደሪኸ ዝዝምር። ተባረኽ ልዕል በል ተመስገን።